ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሰሉስ 2 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ ንዞባታት ጊንዳዕን ፎሮን ዝተረኣየ ዕስለታት ኣንበጣ ምድረ በዳ ኣብ ቁጽጽር ኣትዩ። ኣብ ዞባ ማእከል 99 ጽጉማት ስድራ ቤታት ብጥሪትን ንግድን ተጣይሰን። ነበርቲ ንኡስ ዞባ ገልዓሎ ኣብ ምዕቃብ ማይን ሓመድን ዘተኮረ ወፍራታት ልምዓት የካይዱ ኣለዉ። ኢራንን ኣሜሪካን ኣብ ጉዳይ ስምምዕ ኑክሌሳዊ መደባት ዘለዎም ፍልልይ ክፈትሓ ከም ዝኽእላ መንግስቲ ኢራን ኣሚቱ። ጉጅለ ጣሊባን ኣብ መወዳእታ ኣዋርሕ ናይ 2020 ዘካየዶ መጥቃዕትታት ካብቲ ናይ 2019 ዝዛየደ ምንባሩ ተገሊጹ። ብሪጣንያ ኣብ ልዕሊ ኣርባዕተ ላዕለዎት ሰብ መዚ ጸጥታ ዚምባብወ እገዳ ከም ዘጽደቐት ኣፍሊጣ። ዝርዝር ዜና። ኣብ ዝሓለፈ ሳልስቲ ኣብ ንኡስ ዞባታት ጊንዳዕን ፎሮን ዝተረኣየ ዕስለታት ኣንበጣ ምድረ በዳ ብዓቕሚ ሰብ ተገይሩ ብዝጸንሐ እኹል ቅድመ ምድላዋት ዓቕሚ ሰብ፣ ናውትን መድሃኒትን ኣብ ሓጺር እዋን ኣብ ቁጽጽር ኣትዩ። ወኪል ኤሪና መሓሪ በላይ ንዘዳለዎ ዜናዊ ጸብጻብ ጴጥሮስ መንግስ ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ሃንደበት ኣብ ጎላጉል ጋሕቴላይ ንኡስ ዞባ ጊንዳዕን ገደም ላሕዜን ንኡስ ዞባ ፎሮን ዝኣተወ ክልተ ዕስለታት ኣንበጣ ምድረ በዳ ሚኒስትሪ ሕርሻ ምስ ሓይልታት ምክልኻል ብምትሕብባር ብዘካየድዎ ኣድማዒ ስራሕ ኣብ ሕርሻን መጋሃጫታትን ጉድኣት ከየውረደ ከም ዝጠፍአ ወኪል ኤሪና ሓቢሩ። ብ27 ጥሪ ኣብ ከባቢ ዲጋ ጋሕቴላይ ኣብ ዝርከብ ሰፊሕ ጎላጉል ዝሓደረ ዕስለ ኣንበጣ ብዓቕሚ ሰብ፣ መሳርሒታትን መድሃኒትን ተገይሩ ብዝጸንሐ እኹል ቅድመ ምድላዋት፣ ሰለስተ መድሃኒት ዝነጽጋ መካይንን 45 ሰብ ዝሕንገጦ መንጸግን ብምውፋር፣ ከይነፈረ ከም ዝጠፍአ ኣብቲ ስራሕ ዝተሳተፉ ሞያውያንን ኣባላት ሓይልታት ምክልኻልን ገሊጾም። ኣባል ሚኒስትሪ ሕርሻ ኣብ ንኡስ ዞባ ጊንዳዕ መንእሰይ ግደ ክፍላይ ኣብ ዝሃቦ ሓበሬታ፣ እቲ ብሸነኽ ምዕራብ ናብ ጋሕቴላይ ዝኣተወ ብብዝሑን ዓይነቱን ሓደገኛ ዝኾነ ኣንበጣ ምድረ በዳ ልዕሊ 300 ሄክታር ሸፊኑ ምንባሩ ብምጥቃስ፣ ሰልጢኑ ዝጸንሐ ዓቕሚ ሰብን ተዋዲዱ ዝጸንሐ ናውትን ምስቲ ኣቐዲሙ ዝተጠርየ ተመክሮ ተደሚሩ፣ ኣብ ሓጺር እዋን ንምጥፍኡ ከም ዝሓገዘ ኣፍሊጡ። መንእሰይ ግደ ኣብ መወዳእታ፣ እቲ ኣንበጣ ኣብ ደረጃ ምውላድ ዘይበጽሐ ስለ ዝኾነ፣ ከቢድ ዕንወት ከኸትል ዝኽእል ምንባሩ ብምጥቃስ፣ ሕብረተሰብ ብፍላይ ድማ ሓረስቶት ተርእዮ ምንቅስቓስ ኣንበጣ ኣብ ዝዕዘብሉ፣ ንዝምልከቶ ኣካል ብኣጋ ሓበሬታ ክህቡን ኣብ ግራውቶም ግቡእ ኮለላታት ክገብሩን ብምልባው፣ ጥሪቶም ክሳብ ኣርባዕተ መዓልቲ ናብቲ መድሃኒት ዝተነጽጎ ከባቢታት ከየውፍሩ ኣተሓሳሲቡ። ሚኒስትሪ ዕዮን ማሕበራዊ ድሕነትን ኣብ 16 ንኡስ ዞባታት ማእከል ን99 ጽጉማት ስድራ ቤታት ብኣስታት 1 ሚልዮን ናቕፋ ብጥሪትን ንኡስ ንግድን ኣጣይሱ። እተን ብሽማግለታት ኮም ዝሰረቱ ተሃድሶን ልምዓትን ተመምየን ዝተጣየሳ ስድራ ቤታት፣ ኣለይቲ ዘኽታማትን ስንኩላንን፣ ጠዋሪ ዘይብሎም ኣረጋውያንን ብደቂ ኣንስትዮ ዝእለያን ኮይነን፣ ነፍሲ ወከፈን ብዋጋ 10,000 ናቕፋ ብዝመረጽኦ ከም እተጣየሳ፣ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ሓላፊ ኣሃዱ ማሕበራዊ ድሕነት ኣቶ ቴድሮስ ፍስሃየ ሓቢሮም። እተን ዝተጣየሳ ስድራ ቤታት 17 ብጥሪት፣ 82 ድማ ብንኡስ ንግዳዊ ንጥፈት እየን ተጣይሰን። ሚኒስትሪ ዕዮን ማሕበራዊ ድሕነትን ማሕበረ ቁጠባዊ ጸገማት ዜጋታት በብመድረኹ ንምቅላልን ነብሶም ንክኽእሉን ብዝብል ዕላማ፣ ካብ 1994 ብመልክዕ ፕሮጀክት ዝጀመሮ ናይ ምጥያስ መደብ፣ ኣብ መነባብሮ ናይቶም ዜጋታት ዝምስገን ለውጢ የምጽእ ከም ዘሎ እዩ ዝግለጽ። ደገፍ ዝተገብረለን ስድራ ቤታት ብወገነን ከከም ምርጨን ስለ ዝተጣየሳ መነባብሮአን ንምምሕያሽ ኣበርቲዐን ከም ዝሰርሓ ኣረጋጊጸን። ነበርቲ ንኡስ ዞባ ገልዓሎ ኣብ ምዕቃብ ማይን ሓመድን ምክልኻል ሓደጋታት ውሕጅን ዘተኮረ ወፈራታት ልምዓት የሰላስሉ ኣለዉ። ወኪል ኤሪና ኣሕመድ እድሪስ ንዘዳለዎ ዜናዊ ጸብጻብ ሳምሶም ሃይለ። ነበርቲ ምምሕዳራት ከባቢ ባዳ፣ ገልዓሎን ኢንገልን ንኡስ ዞባ ገልዓሎ፣ ማይን ሓመድን ብምዕቃብ ሕርሻዊ ልምዓት ንምድንፋዕ ኣብ ምስራሕ ከትርታትን መእለይ ውሕጅን ኣድማዒ ወፈራታት የካይዱ ኣለዉ። በቲ ትሕተ ባይታዊ ማይ ብምህብታም ምንጪ ጽሩይ ዝስተ ማይ ሰብን ጥሪትን ምውሓስ፣ ከምኡውን ኣብ ዓድታትን መሬት ሕርሻን ጉድኣት ዘውርዱ ሩባታት ምእላይ ዘጠቓልል ዕማም፣ ኣብ ገልዓሎን ባዳን ከትርታትን ዛላታትን ይስራሕ፣ ኣብ ኢንገል ድማ ብውሕጅ ዝተበላሸወ መስመራት መጓዓዝያ ይጽገን ከም ዘሎ ኣመሓደርቲ ናይተን ምምሕዳራት ከባቢ ገሊጾም። ብዘይካዚ፣ ኣብ ምምሕዳር ከባቢ ገልዓሎ ነበርቲ ምስ ኣባላት ሓይልታት ምክልኻል ተወሃሂዶም 200 ሜትሮ ንውሓትን 2 ሜትሮ ጎንን ዘለዎ መእለይ ውሕጅ ክሃንጹ እንከለዉ፣ ሩባ ኣይሮማይለ ዘውርዶ ሓደጋ ንምንካይ 180 ሜትሮ ንውሓት ዘለዎ ናይ መንደቕ መእለይ ውሕጅ ከም እተሰርሐ ወኪል ኤሪና ሓቢሩ። ኣብቲ ዝሰላሰል ዘሎ ስራሕ ተሳትፎ ነበርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዝምስገን ምዃኑ ዝሓበሩ እቶም ኣመሓደርቲ ከባቢ፣ ማእከል ምምሕዳር ከባቢ ባዳ ብውሕጅ ሩባ ኣይሮማይለ ንኸይትዓኑ ብህዝቢ ዝግበር ዘሎ ልዑል ጻዕሪ ውጽኢት ንኽህልዎ ደገፍ ማሽነሪ ክግበረሎም ሓቲቶም። ነበርቲ ምምሕዳር ከባቢ በልዑበይ ንኡስ ዞባ ማእከል ደንካልያ ኣብ ከብዲ ዓዶም ዝተዋደደ ፕሮጀክት ጽሩይ ዝስተ ማይ ኣድላዪ ክንክን እናገበሩሉ ዝምስገን ኣገልግሎት ይህቦም ከም ዘሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ሕጂ ኣብቲ ከባቢ ዝስተ ማይ ንምርካብ ነዊሕን ኣድካምን ጉዕዞ ከካይዱ ይግደዱ ምንባሮም፣ እዚ ድማ ኣብ ዕለታዊ ንጥፈታቶምን ጥዕናኦምን ኣሉታዊ ጽልዋ ከም ዝነበሮ ብምጥቃስ፣ ኣብዚ ግዜ እዚ ግን ንሰብን ጥሪትን ዝኸውን እኹል ቀረብ ማይ ስለ ዝረኸቡ፣ ዝጸንሖም ጸገማት ተቐንጢጡ ርጉእ ህይወት ይመርሑ ከም ዘለዉ ኣብሪሆም። ንሳቶም ኣስዒቦም፣ ዝገብርዎ ክንክንን ዘዘውትርዎ ውሕሉል ምሕደራን ኣብ ዕድመ ኣገልግሎት እቲ ፕሮጀክት ዓቢ ተራ ከም ዘለዎ ሓቢሮም። ኣብ ምምሕዳር ከባቢ ኢራ ታሕታይ ንኡስ ዞባ ዒላ በርዕድ ዝተተግበረ ኮም ዝሰረቱ መደባት ከባብያዊ ጽሬት፣ ተመሓላለፍቲ ሕማማት ንምክልኻል፣ ጥዕና ዜጋታት ኣብ ምውሓስ ዓቢ ኣበርክቶ ይገብር ኣሎ። ኣብቲ ምምሕዳር ከባቢ ኣብ ዝተኸፍተት ንቑጣ ቀዳማይ ረድኤት ዝነጥፍ ዘሎ ኣጋር ሓኪም ሚካኤል ተኽለማርያም ንኤሪና ኣብ ዝሃቦ ሓበሬታ፣ ምስ ምትእትታው ዓይኒ ምድሪ ንጽህና ኣከባቢ ክሕሎ ከም ዝጀመረ፣ ከም ውጽኢቱ ድማ ብጉድለት ጽሬቱ ዝስዕቡ ሕማማት ብርኡይ ከም ዝነከዩ ገሊጹ። ኣመሓዳሪ እቲ ምምሕዳር ከባቢ ኣቶ ጋብር ተኽላይ ብወገኑ፣ እቲ ከባቢ ምሕድግ ዝበለን ጸገም መጓዓዝያ ዘለዎን ብምዃኑ፣ ምውዳድ ነቑጣ ቀዳማይ ረድኤት ንዝጸንሐ ጸገማት ሕክምና ኣቃሊሉ ምህላው ብምሕባር፣ ናብ መደበር ጥዕና እተዓብየሉ ኩነታት ክጣጣሕ ጸዊዑ። ነበርቲ እውን ምስ ጥንስን ሕርስን ዝተተሓሓዘ ጸገማት ጥዕና ንምቅላል፣ እታ ነቑጣ ጥዕና እተዓብየሉን ጸገማት ጽርግያ ዝፍትሓሉን መዳይ ክናደ ተላብዮም። ኣብ ምምሕዳር ከባቢ ኢራ ታሕታይ ምጅማር ኣገልግሎት ጥዕና ምስቲ ኣቐዲሙ ዝተዋደደ ኣገልግሎታት ማይ፣ ናይ መባእታ ትምህርቲ፣ ከምኡውን ኣገልግሎት ተንቀሳቓሲ ቴሌፎን ኣብ መነባብሮ ነበርቲ ዝምስገን ኣስተዋጽኦ ይገብር ኣሎ። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪ ዝቐርብ ሃገራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኢራንን ኣሜሪካን ኣብ ጉዳይ ስምምዕ ኑክሌሳዊ መደባት ዘለወን ፍልልይ ብምውጋድ፣ ተግባራውነት እቲ ስምምዕ ብምሉእነት ከረጋግጻ እንተኾይነን፣ ዝወስደኦ ስጉሚ ብመንጎኝነት ኤውሮጳዊ ሕብረት እናተቐለሰ ከም ዝጓዓዝ ክግበር መንግስቲ ኢራን ጸዊዑ። ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ብ1 ለካቲት ኣብ ዝሃቦ ጋዜጣዊ መግለጺ፣ ብላዕለዋይ ተጸዋዒ ጉዳያት ወጻኢ ኤውሮጳዊ ሕብረት ዝምራሕ ኮሚተ ንተግባራውነት ናይቲ ኣብ 2015 ዝተበጽሐ ስምምዕ ክከታተል ኣቐዲሙ ኣብ ምርድዳእ ተበጺሑ ምንባሩ ብምዝኽኻር፣ ሕጂ እውን ነቲ ዘሎ ፍልልይ በቲ ኮሚተ ንምውጋዱ ዘይከኣል ከም ዘይኮነ ኣረዲኡ። መንግስቲ ኢራን ነዚ መግለጺ ዝህብ ዘሎ ምምሕዳር ፕረዚደንት ባይደን ሃገሩ ናብቲ ምምሕዳር ፕረዚደንት ትራምፕ ኣብ 2018 ዝሰሓበሉ ስምምዕ ክትምለስ እንተኾይና፣ ኢራን በቲ ስምምዕ ከም እትቕየድ ክተረጋግጽ ኣለዋ ክብል ድሕሪ ምግላጽ እዩ። ኣሜሪካ በቲ ስምምዕ መሰረት ኣብ ልዕሊ ሃገሩ ዝወሰነቶ እገዳታት ከየልዓለት፣ ዳግማይ ኣበጋጊስዎ ዘሎ ምምዕባል ንኑክሌሳዊ መዓላ ዝውዕል ዩራንየም ከም ዘየቋርጾ እዩ መንግስቲ ኢራን ዝሕበር። ምስቲ ጉዳይ ቅርበት ዘለዎም ተንተንቲ፣ እዚ ብሚኒስተር ዛሪፍ ዝተዋህበ መግለጺ ክካየድ ንዝኽእል ዲፕሎማስያዊ ዝርርብ ባብ ዘርሑ ምዃኑ እዮም ዝገልጹ ዘለዉ። ዕጡቕ ጉጅለ ጣሊባን ኣብ ራብዓይ ርብዒ ናይ 2020 ዘካየዶ መጥቃዕትታት ካብቲ ናይ 2019 ዝዛየደ ምንባሩ ሓድሽ መጽናዕታዊ ጸብጻብ ሰብ መዚ ጸጥታ ኣፍጋኒስታን ኣነጺሩ። ኣብቲ ናይ መወዳእታ ሰለስተ ኣዋርሕ ብዝተኻየደ መጥቃዕትታት ዝወረደ ሰብኣዊ ክሳራታት ብ17 ሚእታዊት ዝዛየደ ምንባሩ ዝሓበረ እቲ ጸብጻብ፣ ኣስታት 2600 ሰላማውያን ሰባት ኣደዳ ሞትን መቑሰልትን ከም ዝኾኑ ኣፍሊጡ። ካብዚኦም እቶም 810 ዝተቐትሉ፣ እቶም ኣስታት 1800 ድማ ዝቖሰሉ ምዃኖም ድማ ተሓቢሩ። እዚ ጸብጻብ ዝቃላሕ ዘሎ ምምሕዳር ፕረዚደንት ባይደን ነቲ ኣብ ዝሓለፈ ዓመት ኣብ መንጎ ምምሕዳር ፕረዚደንት ትራምፕን ጉጅለ ጣሊባንን ዝተበጽሐ ስምምዕ ሰላም ክምርምሮ ምዃኑ ኣብ ዝገልጸሉ ዘሎ እዋን እዩ። ምምሕዳር ፕረዚደንት ባይደን ጣሊባን ብመሰረት እቲ ስምምዕ ሰላም ዘካይዶ መጥቃዕትታት ከጉድልን ምስ ካልኦት ሽበራውያን ሓይልታት ዘለዎ ዝምድና ክበትኽን እኳ እንተነበሮ፣ ከም ዘየተግበሮ እዩ ዝሕብር ዘሎ። ኣሜሪካ ኣብ ኣፍጋኒስታን ኣስፊራቶ ዘላ ሰራዊት ኣብ ምዝዛም ናይ 2020 ናብ 2500 ከም ዘውረደቶ፣ ብወግዒ ምግላጻ ይዝከር። እንተኾነ ግን ኣብቲ ሃገር ዓስኪሩ ናይ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ቁጽሪ ዛጊት ከም ዘይነከየ እዩ ዝግለጽ። መንግስቲ ብሪጣንያ ኣብ 2018 2019 ኣብ ዚምባብወ ምስ ዝተኻየደ ህዝባዊ ተቃውሞታትን ብሓይልታት ጸጥታ ዝተወስደ ስጉምትን ብዝተኣሳሰር ኣብ ልዕሊ ኣርባዕተ ላዕለዎት ሰብ መዚ ጸጥታ ዚምባብወ እገዳ ወሲኑ። እቲ እገዳ ናይ ባንኪ ሕሳባት ዘደስክልን ናብ ሃገሩ ከይኣትዉ ዝኽልክልን ከም ዝኾነ እዩ መንግስቲ ብሪጣንያ ኣፍሊጡ ዘሎ። መንግስቲ ብሪጣንያ እቶም እገዳ ዝተበየነሎም ላዕለዎት ሰብ መዚ ጸጥታ ዚምባብወ ኣብ ልዕሊ ሰልፈኛታት ንዝተወስደ ብቐጥታዊ ተኹሲ ዝተሰነየ ጎነጻዊ ስጉምቲ ከም ዝኣዘዙ እዩ ዝኸስስ። ኣብቲ እዋን ልዕሊ 23 ሰላማውያን ሰባት ከም እተቐትሉ ጸብጻባት ይሕብሩ። መንግስቲ ኣሜሪካ እውን ኣብ ልዕሊ ገለ ካብዞም ላዕለዎት ሰበ ስልጣን ዚምባብወ እገዳ ምጽዳቑ ይዝከር። ምስቲ ጉዳይ ቅርበት ዘለዎም ተንተንቲ ግና ኣሜሪካን ብሪጣንያን ኣብ ዞባ ደቡባዊ ኣፍሪቃ ብሓፈሻ ኣብ ዚምባብወ ድማ ብፍላይ ዘለወን ኣጀንዳታትን ረብሓታትን ንምውሓስ ጸቕጢ ክፈጥራ ዝወስድኦ ዘለዋ ስጉምትታት ምዃኑ እዮም ዝገልጹ። ብ31 ጥሪ ኣብ ከተማ መቓድሾ ሶማልያ ብዝተኻየደ ግብረ ሽበራዊ መጥቃዕቲ ቦምብን ፎኪስ ብረትን ኣባላት ጸጥታ ዝርከብዎም ብውሕዱ ትሽዓተ ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ከባቢ ኣህጉራዊ መዓርፎ ነፈርቲ ንዝርከብ ሆቴል ዕላማ ዝገበረ ሽበራዊ መጥቃዕቲ ሁስያት ዝርከብዎም 10 ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እቲ ሓበሬታ ኣፍሊጡ። ሽበራዊ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ሆቴል መንግስታዊ ኣኼባታት ዝካየደሉ ብምዃኑ እቲ መጥቃዕቲ ንሰብ መዝን ጸጥታን ሶማልያ ዒላማ ዝገበረ ክኸውን ከም ዝኽእል እዩ ዝግለጽ ዘሎ። ኣልሸባብ ኣብ ከተማ መቓድሾ ብዘካይዶ ተደጋጋሚ መጥቃዕትታት ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይጠቕሱ። ኣብ ሰፊሕ ክፋል ሰሜናዊ ምብራቕ ሕቡራት መንግስታት ኣሜሪካ ተኸሲቱ ዘሎ ጽዑቕ ውርጪ ዝዓብለሎ ሕማቕ ኩነታት ኣየር ማሕበረ ቁጠባዊ ጸገማት ፈጢሩ። ክፍላተ ሃገር ኒው ዮርክ፣ ቨርጂንያ፣ ኒው ጀርዚን ካልኦትን ብሰንኪ እቲ ሕማቕ ኩነታት ኣየር ሕልፊ ካልኦት ከባቢታት ብኣሉታ ተጸልየን ምህላወን ጸብጻባት ሜትሮሎጂ ሓቢሮም። ብሰንኪ እቲ ተርእዮ ኣብ ሓያሎ ከተማታት ሰሜናዊ ምብራቕ ሕቡራት መንግስታት ኣሜሪካ መጓዓዝያ ኣየርን ምድርን ከም እተዓናቐፈ ተፈሊጡ። እቲ ሕማቕ ኩነታት ኣየር ነዚ ሰሙን እዚ ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ ኣሜሪካ፣ ህዝቢ ኣብ ዕለታዊ ምንቅስቓሳቱ ጥንቃቐ ከዘውትር ኣተሓሳሲቦም ኣለዉ። ኣብ ኣሜሪካ ጥራይ ዘይኮነ፣ ኣብ ሓያሎ ካልኦት ሃገራት እውን ክሊማዊ ምምዝባል ዝጠንቁ ሕማቕ ኩነታት ኣየር ይኽሰት ከም ዘሎ ይግለጽ። ናይ መወዳእታ ዜና። ኣሜሪካዊ ኩባንያ ምፍራይ መካይን ጀነራል ሞተርስ ካብ 2035 መሸጣ ብነዳዲ ዝሰርሓ መካይን ከቋርጾ ምዃኑ ኣፍሊጡ። እቲ ስጉምቲ ኣካል ምግታእ ክሊማዊ ምምዝባል ምዃኑ ኣካየድቲ ናይቲ ኩባንያ ሓቢሮም ኣለዉ። እቲ ኩባንያ ንዝመጽእ 5 ዓመታት ብኤሌክትሪክ ዝሰርሓ መካይን ንምፍራይ 27 ቢልዮን ዶላር ሰሊዑ ከም ዘሎ ብምሕባር፣ ክሳብ 2040 ምፍራይ ብነዳዲ ዝሰርሓ መካይን ከቋርጾ ከም ዝኽእል ኣሚቱ። ኣሜሪካ ክሊማዊ ምምዝባል ንምምካት ብዕቱብ ከም እትሰርሕ ዝገልጽ ፕረዚደንት ጆ ባይደን፣ ኣብ 2015 ንዝተበጽሐ ስምምዕ ክሊማዊ ለውጢ ደጊማ ከም እትጽንበሮ ምሕባሩ ይዝከር። ዓበይቲ ኩባንያታት ምፍራይ መካይን ብከላ ንምግታእ ብነዳዲ ዝሰርሓ መካይን ደው ከብላ ምዃነን ይሕብራ ምህላወን ይፍለጥ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ። ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብምኽንያት መበል 31 ዓመት ዝኽሪ ስርሒት ፈንቅል ብኤምባሲ ሃገር ኤርትራ ኣብ ሱዳን ተመዊሉ ኣብ ከተማ ካርቱም ዝካየድ ዘሎ ውድድራት ኩዕሶ እግሪ ይቕጽል ኣሎ። እዚ ኣብዚ እዋን እዚ ናብ ፍርቂ ፍጻመ በጺሑ ዘሎ ውድድር ብቁጽሪ ብዙሓት ዝኾኑ ኣፍቀርቲ ስፖርት ይከታተሎ ከም ዘለዉ ካብቲ ኤምባሲ ዝበጽሓና ሓበሬታ ዘመልክት። በዚ መሰረት ዝተረኽበ ውጽኢት ምስ ንምልከት፣ ሻሊኩ ንላሳለ 2-0 ብምስዓር ናብ ፍርቂ ፍጻመ ክትሓልፍ እንከላ፣ ተስፋን ማይድ ኮመምን ኣብ ዘካየዶ ግጥም እውን ተስፋ ቅድምን ድሕርን ዕረፍቲ ካብ ኻልድ ሱሌማን፣ ሳልማን እድሪስ ከምኡ ድማ ዘርሰናይ በርሀ ብዝረኸበተን ሰለስተ ሸቶታት ተሓጊዛ፣ ነታ ብድሕሪ ዕረፍቲ ካብ ኢስማኤል ዔሎ እንኮ ሸቶ ዝረኸበት ማያት ኮሞ 3 ብ1 ብምርታዕ ናብ ፍርቂ ፍጻመ ዘሊላ። እዚ ጸወታ ኣብ ሰዓታት ድሕሪ ቀትሪ ዝተኻየደ ብምንባሩ ብቁጽሪ ብዙሓት ዝኾኑ ተዓዘብቲ እዮም ተኸታቲሎሞ። ኤምባሲ ሃገረ ኤርትራ ኣብ ሱዳን ንዝኽሪ ስርሒት ፈንቅል ብኽብ ዝበለ ንምብዓልን ንምድማቕን ነዚ ውድድራት ዝኸውን ባጀት ብምስላዕ፣ ንነፍሲ ወከፍ ጋንታ መበገሲ ዝኸውን ገንዘባዊ ሓገዝ ብምግባር ከበግሰን እንከሎ፣ ኣብ ዝካየድ ግጥማት ከኣ ይከታተሎ ከም ዘሎ እቲ ዝበጽሓና ሓበሬታ የመልክት። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።